سلامن طعنان نخلكم تختاتلتي يخون اندابلكو نابناي لما عنت مدبي كعتو أمناي لما عنتي مدبي كم تلمود نعهم نتختاتلتي يمهريو إلى حسبكو مدب إذا لكم متسئلهو أنا لما عنتي مدبي زلعلو دحرس أوتاو ركب فتسيمكم كتقبروهم زيبلكم ناب كبيد حدقا كبسحكم زخلو حمشته حسابات كنرينا بقليل كرايو زيبلهم نهيوتكم زاسقو حمشته نقراتينا كنري سكاب ناي مدبي فتسامة حبيركم نتصنحو نزي channel حدش تزغونكم سبسكرايب بمقبارن نتاني دول ملكت حانت شعب بمنكان استفلاليو ناي صوتا وركب ناي طعنا كمون نحدارن ناي فقرن هيوت information ترخبلو channel سدرا نخدكونو بخبري نحاتت مدبنا نا بزحات سبات بزيحو بزحات حواتنا تمهرتي نخوصدلو لايك جيركم جمرغو سدرا نسخونكم مني اندامسكنكو نا مدبي كملس صوتا وركب نمفتصام بزح تمهرتي زي كدليوكم يخيليو مخنياتون تايو ناتشورالي كنفلتو سلنخيل ኮይኑ ግና ድሕሪ ጾታዊ ርክብ እንታይ ክገብሩ ከም ዘለዎም ብዘይ ምፍላጥ ብዙሓት ሰባት ኣይጥንቀቁን ስለዝኾነ ድማ ናብ ከቢድ ሓደጋ ንኸይኣቱ ግድን ክትፈልጥዎም ስለዘለብኩም ኢለእየ ነዚ መደብ ኣዳሊልኩም እቲ ቀዳማይ ድሕሪ ጾታዊ ርክብ ክትፍጽምዎ ዘለኩም ሽንቲ ምሻን እዩ ብፍላይ ኣብዝሓ ግዜ ደቂ ኣንስትዮ ንሽንቲ ኣይተትስኣን ደቂ ተባዕትዮ እዮም ዝትስኡ ስለዝኾነ ድሕሪ ጾታዊ ርክብ ዘይትሸኑ እንተኮይንኩም ኣብ ደቂ ኣንስትዮ ኣብ ውሽጢ ብልዕትኽን ዝተርፍ ስፐርም ስለዝህሉ ብሽንቲ ተጸሪጉ ክወጽእ ኣለዎ ምኽንያቱ እንታይ እዩ እቲ ኣብ ውሽጢ ብልዕትኽን ዝተረፈ ስፐርም ምንም ዓይነት ጥቕሚ ስለዘይብሉ ኣብ ብልዕትኽን ብምትራፍ ናብ ኢንፌክሽን ከቃልዐክን ይኽእል እዩ እቲ ወዲ እውን ብኮንዶም ይኹን ብዘይ ኮንዶም ጾታዊ ርክብ ምስ ፈጸመ ካብ ምትልኡ ሙሉእ ንሙሉእ ተጸሪጉ ዘይወፀ ስፐርም ስለዝህሉ እዚ ስፐርም እውን ብሽንቲ ተጸሪጉ እንተዘይወፅዩ ኣብ መትልኹም ኢንፌክሽን ከቃልዐኩም ይኽእል እዩ እዚ ድማ ንኻሊእ መዓልቲ መትሎ ደው ናይ ዝምባል ጸገም እውን ከስዕበልኩም ይኽእል እዩ ስለዝኾነ ድሕሪ ጾታዊ ርክብ ፈጺምኩም ምስ ወዳእኹም ደቂ ኣንስትዮ ኮና ደቂ ተባዕትዮ ግድን ንሽንቲ ክትስኡን ክትሸኑን ኣለኩም ኣብ ብልዕትኽን ዝተርፍ ስፐርም ናብ ናይ ብልዕቲ ኢንፌክሽን ስለዘቃልዐክን ኣብ ምትልኹም ዝተርፍ ዘይወፀ ስፐርም እውን ኣብ ደቂ ተባዕትዮ ድማ ብተመሳሳሊ ናይ ምትሎ ኢንፌክሽን ስለዘስዕበልኩም እዚ ኢንፌክሽን ድማ ድሕሪ ግዜ ምትሎ ደው ዘይምባል ጸገም ከቃልዐኩም ዝኽእል እዩ ስለዝኾነ ግድን ክትሸኑ ኣለኩም ኣብ መበል ካልኣይ ንሪኦ ድሕሪ ጾታዊ ርክብ ክንጥንቀቐሉ ዘለና ነገር ድማ ብፍላይ ንደቂ ኣንስትዮ እዩ ራሕሲ ዘለዎ ጨርቂ ጌርክን ንብልዕትኽን ምድራቕ ጌጋ እዩ ደቂ ኣንስትዮ ድሕሪ ጾታዊ ርክብ ኣብ ብልዕተን ራሕሲ ከም ዘሎ እንተትሰሚዕወን ብደረቕ ጨርቂ ክተድርቓ ኣለክን እምበር ራሕሲ ዘለዎ ጨርቂ ተጠቒምከን ክተድርቓ የብልክንን ምኽንያቱ እንታይ እዩ ብልዕቲ ደቂ ኣንስትዮ ናቹራሊ ብጣዕሚ ሴንሲቲቭ ዝኾነ ክፋል ሰውነተን እዩ ስለዝኾነ ኣብ ብልዕትኽን ዘሎ ኬሚካል ኮምፖዚሽን ከዛብዖ ስለዝኽእል ርሑስ ጨርቂ ተጠቒምከን ክተድርቓ የብልክንን ካብዚ ብተወሳኺ ብርሑስ ጨርቂ ንብልዕትኽን ክትሓሲኦ እንተለኽን ክትልሕፅኦ ስለትኽእላ እንተተኻኢሉ ብዝደረቐ ጨርቂ ንብልዕትኽን ክተድርቓ ኣለክን እዚ ቀሊል ሓሳብ ክመስል ይኽእል እዩ ግና ብጣዕሚ ከቢድ ሳዕቤን ስለዘለዎ ተጠንቀቓሉ ኣብ መበል ሳልሳይ ንሪኦ ድሕሪ ጾታዊ ርክብ ክትጥንቀቕሉ ዘለኩም ድማ ንብልዕትኽንን ንመትልኹምን ብሳሙና ምጽራይ እዩ እዚ ብጣዕሚ ዝተኸልከለ ነገር እዩ ኣብ ደቂ ተባዕትዮ ብናይ ቅድሚት ነኳል ሳሙና ናይ ምእታው ፕሮባቢሊቲኡ ብጣዕሚ ንእሽተ እዩ ኣብ ደቂ ኣንስትዮ ግና ድሕሪ ጾታዊ ርክብ ንብልዕትኽን ብሳሙና ፈጺምክን ክተጽርያ የብልክንን ምኽንያቱ እንታይ እዩ ብልዕቲ ደቂ ኣንስትዮ ኣብ ውሽጡ ናቹራል ሉብሪካንት ኣለዎ ነዚ ሉብሪካንት ብሳሙና ኣብ ተጽርያሉ ግዜ ናይ ምፍልፋል ዓቕሙ እንዳቐነሰ ይመጽእ እዩ እዚ ድማ ናይ ብልዕቲ ምድራቕ ከስዕበልክን ዝኽእል እዩ ናይ ብልዕትኽን ምድራቕ እንተጋጢምክን ድማ ቃንዛ ኣብ እዋን ጾታዊ ርክብ ክስምዐክን ይጅምር ብሰንኪ ቃንዛ ድማ ዕግበት ኣይትረኽባን ብሰንኪ ቃንዛ ጾታዊ ርክብ ሙሉእ ንሙሉእ እውን ከጽልአክን ይኽእል እዩ ካብዚ ብተወሳኺ ኣብ ሳሙና ንጨናን ንሕብርን ተባሂሎም ዝውሰኹ ኬሚካላት ስለዘለዉ ናብ ብልዕትኽን እንተኣትዩ ድማ ዘየድሊ ናይ ብልዕቲ ጨናን ናይ ብልዕቲ ኢንፌክሽንን ከስዕበልክን ይኽእል እዩ ስለዝኾነ ኣብዚ እውን ደቂ ኣንስትዮ ብጣዕሚ ዓብዪ ጥንቃቐ ክህልወክን ኣለዎ ድሕሪ ጾታዊ ርክብ ይኹን ቅድሚ ጾታዊ ርክብ ፈጺምክን ንብልዕትኽን ብሳሙና ክተጽርዮ የብልክንን ኣብ መበል ራብዓይ ንሪኦ ድሕሪ ጾታዊ ርክብ ክትፍጽምዎ ዘይብልኩም ድማ ቅድሚ ጾታዊ ርክብ ጌርክንኦ ዝነበርክን መትሐዚ ጥውን ፓንትን ብምግባር ምድቃስ እዩ እዚ ነገር እዚ ብጣዕሚ ሓደገኛ እዩ ምኽንያቱ እንታይ እዩ ጌርክንኦ ዝነበርክን መትሐዚ ጥውን ፓንትን
ግን ቅድሚ ፆታዊ ርክብ ኣብ ትገብርዎ ፎር ፕሌይ ማለት እውን ምስዓም ምትሕስሳይ ከምኡውን ኣብ ትገብርዎ ፀዋታታትን ፓንትኽን ካብ ብልዕትኽን ዝወፀ ፈሳሲ ክትርክስ ይኽእል እዩ። መትሐዚ ጥውክን እውን ብተመሳሳሊ ረሃፅ ክሕዝ ይኽእል እዩ። ስለዝኾነ ደጊምክን ድሕሪ ፆታዊ ርክብ ኣብ ተገብራሉ ግዜ ድማ ድሕሪ ፆታዊ ርክብ ናይ ደቂ ኣንስትዮ ከምኡውን ናይ ደቂ ተባዕትዮ ቆርበት ናይ ምስፋሕ ጠባይ ስለ ዘለዎ ኣብ ደገ ዘሎ ርስሓት ናብ ውሽጢ ይኣቱ እዩ። እዚ ድማ ሕማቕ ናይ ሰውነት ጨና ንክህልወኩም ዝገብር እዩ። ስለዝኾነ ድሕሪ ፆታዊ ርክብ ጌርክንኦ ዝነበርክን መትሐዚ ጥውን ፓንትን ጌርክን ክትድቅሳ የብልክንን። ደቂ ተባዕትዮ እውን ብተመሳሳሊ ቅድሚ ፆታዊ ርክብ ጌርኩሞ ዝነበርኩም ፓንቲ ጌርኩም ኣይትደቅሱ። ኣብ መበል ሓምሻይን ናይ መወዳእታን ንሪኦ ድሕሪ ፆታዊ ርክብ ክንገብሮ ዘይብልና ድማ ብውዑይ ማይ ሻወር ምግባር እዩ። ድሕሪ ፆታዊ ርክብ ሻወር ምግባር ብጣዕሚ ኣገዳሲ ከም ዝኾነ ክትፈልጡ ኣለኩም። ኮይኑ ግና ብውዑይ ማይ ኣብ ዝኾነሉ ግዜ ብልዕቲ ደቂ ኣንስትዮ ድሕሪ ፆታዊ ርክብ ናይ ምስፋሕ ጠባይ ኣለዎ። ኣብዚ ግዜ ብውዑይ ማይ ኣብ ትሕፀባሉ ግዜ ብናይ ብልዕቲ ኢንፌክሽን ናይ ምቅላዕ ዕድልክን ይሰፍሕ እዩ። ስለዝኾነ ድሕሪ ፆታዊ ርክብ ምፍፃምኩም ብውዑይ ማይ ሻወር ክትገብሩ የብልኩምን። ስለዝኾነ ድሕሪ ፆታዊ ርክብ ክትገብርዎ ዘለኩምን ዘይብልኩምን ፈሊጥኩም ምፍላጥ ንጥዕናኹም ብጣዕሚ ኣገዳሲ ነገር እዩ። ነዞም 5 ጥንቀቁሎም ዘለኩም ሓሳባት ድማ ብዝግባእ ፈሊኹም ብምፍላጥ ንሰውነትኩም ካብ ሓደጋ ሓልውዎ። ነዞም 5 ኣገደስቲ ነገራት ንምዝኽኻር ዝኣክል ተቐዳማይ ርኢናዮ ዝነበርና ድሕሪ ፆታዊ ርክብ ክንገብሮ ዘለና ድማ ንሽንቲ ምትሳእ እዩ። ኣብ ደቂ ተባዕትዮ ይኹን ኣብ ደቂ ኣንስትዮ ዝተረፈ ዘይወፀ ስፐርም ክህሉ ስለ ዝኽእል ብሽንቲ ክፅረግ ክኽእል ኣለዎ። እንተዘይኮይኑ ግና ናይ ብልዕትን ናይ መትሎን ኢንፌክሽን ከስዕበልኩም ስለ ዝኽእል ኣብ መበል ካልኣይ ርኢናዮ ዝነበርና ድማ ብፍላይ ንደቂ ኣንስትዮ እዩ ነይሩ። ንብልዕትኽን ራሕሲ ብዘለዎ ጨርቂ ክተንቅፃ የብልክንን ኬሚካል ኮምፖዚሽን ብልዕትኽን ከዛብዖ ስለ ዝኽእልን ንብልዕትኽን ክልሕፅ ስለ ዝኽእልን እዩ። ኣብ መበል ሳልሳይ ርኢናዮ ዝነበርና ድማ ንብልዕትኽን ወይ ድማ ንመትሎኹም ብሳሙና ምፅራይ እዩ። እዚ እውን ብጣዕሚ ዝተኸልከለ ሓደገኛ ነገር እዩ። ሳሙና ናብ ብልዕትኽን ኣትዩ ብኡ ክተፅርያሉ ኣይግባእን። ኣብ መበል ራብዓይ ርኢናዮ ዝነበርና ድማ ቅድሚ ፆታዊ ርክብ ጌርክንኦ ዝነበርክን መትሐዚ ጥውን ፓንትን መሊስክን ድሕሪ ፆታዊ ርክብ ጌርክን ምድቃስ ዝተኸልከለ ሓደገኛ ነገር እዩ። ምክንያቱ ድማ ረስሓትን ዘየድሊ ፈሳስን ድሕሪ ፆታዊ ርክብ ካብቲ ጌርክንኦ ዝነበርክን ፓንትን መትሐዚ ጥውን ክኣቱ ስለ ዝኽእል እዩ። ኣብ መበል ሓምሻይን ናይ መወዳእታን ርኢናዮ ዝነበርና ድማ ብውዑይ ማይ ሻወር ምግባር እዩ። ድሕሪ ፆታዊ ርክብ ሻወር ምግባር ብጣዕሚ ኣገዳሲ ነገር ዋላ እንተኾነ ብውዑይ ማይ ግን ክኸውን የብሉን። ናብ ዘየድሊ ናይ ብልዕቲ ኢንፌክሽን ከቃልዕክን ስለ ዝኽእል። ስለዝኾነ ነዞም 5 ኣገደስቲ ሓሳባት ካብ ሎማዓንቲ ኣብ ሂወትኩም ተግባራዊ ክትገብርዎም ኣለኩም። ምክንያቱ ድማ ንጥዕናኹም ንምሕላው ኣገደስቲ ስለ ዝኾኑ ሰውነትኩም ከጋጥሞ ካብ ዝኽእል ሓደጋ ንምክልኻል ነዞም 5 ሓሳባት ብዝግባእ ተጠቐምሎም እንዳበልኩ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካኣን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ክትኮኑናን ክተተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ሰባት ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ግለጹልና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒለይ።